እዚ ኣፎት ሚድያ እዩ። ሰላም ጥዕና ሃበልና። ኣብ ዝተፈላለየ ቦታን ኩነታትን ኮይንኩም ምድላዋት ኣፎት ሚድያ ትከታተሉ ክቡራትን ክቡራናን፣ ንሰዓት እዚ ዝተዋደዱ እዋናዊ ምዕባለታት ሒዝናልኩም ቀሪብና ኣለና። ሓበራዊ ጻንሒትኩም ምሳና ክኸውን ብምዕዳም ናብ ዝርዝራቶም ክነሰጋግረኩም። ምስ ሻዕብያ ዝግበር ዘሎ ጽምዶ ዝተሰመየ ናብ ኢድ ሻዕብያ ምእታው ደው ክብል ሽዱሽተ ውድባት ትግራይ ኣፍሊጠን። ዋና ኣዛዚ ሰራዊት ኣብ ዓፋር ከም ዝኣተወ እውን ተፈሊጡ ኣሎ። ብኻሊእ ሓበሬታ ኣብ ደቡብ ኢትዮጵያ ዕጡቕ መጥቃዕቲ ነፈርቲ ከም ዝተጀመረ ተገሊጹ። ኣዘዝቲ ትካላት ጸጥታን ድሕነትን ኤርትራ ኢዶም ከም ዝሃቡ እናተሰምዐ እዩ። ብተወሳኺ ላዕለዎት ሓለፍትን ኣባላትን ስለያ ኤርትራ ንመንግስቲ ኢትዮጵያ መረዳእታታት ኣሕሊፎም ይህቡ ምህላዎም እውን ተሓቢሩ ኣሎ። ነዚኣቶምን ካልኦት ኣገደስቲ ምዕባለታትን ሒዝና ኣለና። ምሳና ጽንሑ። ብቐዳምነት ሆስፒታል ዓይደር ብዘጋጠሞ ሕጽረት ነዳዲ ኩነታት ግልጋሎት ሕክምናን ስልጠናን ከቢድ ዕንቅፋት ገጢሞ ከም ዝርከብ ገሊጹ። እቲ ሆስፒታል ሎሚ እዋናዊ ሓበሬታ ብዝብል ኣብ ዘርግሖ ሓበሬታ፣ ሆስፒታል ዓይደር ብዘጋጠሞ ሕጽረት ነዳዲ ኣብ ኩነታት ግልጋሎት ሕክምናን ስልጠናን ከቢድ ዕንቅፋት ገጢሞ ከም ዝርከብ፣ ድሕነት ሰራሕተኛታት እውን ካብ ግዜ ናብ ግዜ ናብ ጸገም ይወድቕ ኣሎ ክብል ዕላዊ ገይሩ። ብምዃኑ ድማ ዝምልከቶም ኣካላት ቅልጡፍ ፍታሕ ክገብሩሉ ድማ ጸዊዑ ኣሎ። እዚ ከም ዘሎ ኮይኑ፣ ፌደራል ፖሊስ ኢትዮጵያ ሓደገኛ ዕጸ ፋርስ ኣብ ትሕቲ ቁጽጽር ከም ዘእተወ ገሊጹ። ፌደራል ፖሊስ ኢትዮጵያ ኣብ ዝሓለፉ ሽዱሽተ ኣዋርሕ ልዕሊ 445 ኪሎ ዝምዘን ሓደገኛ ዕጸ ፋርስ ምስቶም ኣሰጋገርቱ ብሓባር ኣብ ትሕቲ ቁጽጽር ከም ዘእተወ ማዕኸን ዜና ኣዲስ ስታንዳርድ ሎሚ 22 ጥሪ ሓቢሩ። እዚ ድማ ምስ ዝሓለፈ ዓመት ዝነበረ ተመሳሳሊ እዋን ክነጻጸር እንከሎ ዝቐነሰ እንትኸውን፣ እዚ ድማ ዘመናዊ ኣገባብ ኣሰራርሓን መስርሕ ቁጽጽርን ዝተኸተለ ብምዃኑ ዝያዳ ውጽኢታዊ ስራሕ ከም ዝተሰርሐ ጠቒሶም። ኣብቲ ናይ ምቁጽጻር ስርሒታት ኮኮይንን ካናቢስን ዝተባህሉ ሓደገኛታት ዕጸ ፋርስ ከም ዝተትሓዙ ዝገለጸ ክፍሊ ቁጽጽር ዘይሕጋዊ ምስግጋር ዕጸ ፋርስ፣ ኣብቲ ሓያል ናይ ምርመራን ምክትታልን ስርሒታት ካብ 13 ሃገራት ዝመጹ 19 ሰባት ኣብ ትሕቲ ቀይዲ ከም ዝኣተዉ ኣፍሊጦም። ብዘይሕጋዊ ምስግጋር ዕጸ ፋርስ ኣብ ትሕቲ ቀይዲ ዝኣተዉ ጥርጡራት ምርመራ ኣሐይሉ ይቕጽለሉ ከም ዘሎ ዝገለጸ ፌደራል ፖሊስ ኢትዮጵያ፣ ቅድሚ ሕዚ ብነጋዶ ዕጸ ፋርስ ገበነኛታት ኮይኖም ዝተረኸቡ ውልቀ ሰባት ካብ 2 ክሳብ 12 ዓመት ዝበጽሕ ጽኑዕ ማእሰርቲ ከም ዝተፈረዱ ኣዘኻኺሮም። ዘይሕጋዊ ምስግጋር ዕጸ ፋርስ ንምክልኻልን ንምቁጽጻርን ኣብ ልዕሊ ኣሰጋገርቲ ዝውሰድ ሕጋዊ ስጉምቲ ብቐጻሊ ክሕይል ምዃኑ ካብቲ ትካል ዝተረኽበ ሓበሬታ ኣመላኺቱ። ፌደራል ፖሊስ ኢትዮጵያ ዜግነት እቶም ኣሲርዎም ዘሎ 19 ሰባት ግን ኣይገለጸን ዘሎ። ምስ ሻዕብያ ዝግበር ዘሎ ጽምዶ ዝተሰመየ ናብ ኢድ ሻዕብያ ምእታው ደው ክብል ሽዱሽተ ውድባት ትግራይ ኣፍሊጠን። ብሄራዊ ባይቶ ዓባይ ትግራይ ባይቶና፣ ውድብ ናጽነት ትግራይ ናጽነት፣ ዓረና ትግራይ ንዲሞክራስን ሉዓላውነትን ዓረና፣ ሳልሳይ ወያነ ትግራይ ሳወት፣ ትንሳኤ 70 እንደርታ ትስኤፓ፣ ውድብ ወለዶ ትግራይ ወለዶ ኣብ ዝሃቦ ሓበራዊ መግለጺ፣ ንኹሎም ፖለቲካዊ ሓይልታት ዝሓቖፈ ዝተዓጠቑን ዘይተዓጠቑን ናብ ምስረታ ሓቋፋይ ግዝያዊ መንግስቲ ዘቕንዐ ዘተ ፖለቲካዊ ሓይልታት ክግበር ብተደጋጋሚ ጻውዒት ገይረን እየን ዝበላ ኮይነን፣ ነቲ ብብርኪ ትግራይ ዝግበር ዘተ ብመንጎኝነት ከሳልጡ ብደንቢ ዝተሰመዩ ኣባላት ብውልቆምን ኣብ ናይ ሓባር ውድባት መድረኽን ዕዉት ዘተ ክግበር ሰፋሕቲ ጻዕርታት ጌርና ኢና። ብተወሳኺ ዝተዓወቱን ዓድን ህዝብን ዘድሓኑ ዘሳገሩን ዕዉታት ዘተታት ዝተፈላለዩ ህዝብታትን ዓድታትን ብምጥቃስ፣ ትግራይ ኣትያቶ ካብ ዘላ ናይ ህልውና ሓደጋ እትወፀሉ ከይዲ ዘተ ክግበር ክንዲ ዝከኣል ተንቀሳቒስና ኢና ክብላ ኣፍሊጠን። ይኹን እምበር ሓቋፋይ ሓቀኛን ናይ ፖለቲካዊ ሓይልታት ዘተ ትግራይ ትድሕነሉ መማረፂ ዋላ እኳ እንተኾነ፣ ስልጣን ብምብሓት ዓዲ ኣብ ምፍራስ ዝወፈረ ሓይሊ እዚ ከይዲ ከይዕወት መኻልፍ ኮይኑ እዩ። ጉጅለ ህወሓት ተጋሩ ተኣኪብና ከይንዛተ፣ ጉዳይ ትግራይን ብተጋሩ ከይውሰን፣ ናብ ብረት ዝተሰጋገረ ፖለቲካ ትግራይ ናብ ሰላማውን ሕጋውን ፖለቲካዊ ቃልሲ ከይምለስ፣ ብሄራዊ ረብሓታት ትግራይ ንምርግጋፅ ዝተግህ ሓቋፋይ ግዝያዊ መንግስቲ ከይምስረትን ሓሊኹ ብምሓዝ ኣብ ትግራይ ተፈጢሩ ዘሎ ኩለመዳያዊ ቅልውላውን ክጋደድ ይሰርሕ ኣሎ። እዚ ጉጅለ ፖለቲካዊ ሜዳ ትግራይ ንሰላማውን ሕጋውን ቃልሲ ዕጹው ብምግባር ምስ ግዳማውያን ሓይልታት ብፍላይ ምስ ህግደፍ፣ ሻዕብያን ፋኖን ወታደራዊ ጽምዶ ብምፍጣር የውደኽድኽ ኣሎ ዝበላ እተን ውድባት፣ ከም ዝፍለጥ ሻዕብያ ካብ መፈጠሩ ጀሚሩ ጸረ ሃለዋት ትግራይ ዝኾነ ሓይሊ ጥራሕ ዘይኮነስ፣ ብተደጋጋሚ ምስ ህልውና ትግራይ ንምጥፋእ ዝወፈሩ ሓይልታት ተላፊኑ ዓድና ዘብረሰን ኣብቲ ዝሓለፈ ጀኖሳይዳዊ ኲናት ናይ ባዕሉ ግደ ዝተጻወተን ህዝብና ዝጨፍጨፈን ኣረሜናዊ ሓይሊ እዩ። ስለ ዝኾነ ንሓውና ህዝቢ ኤርትራ ከም ትሕጃ ሒዙ ንባርነት ዝዳረገን ህዝብና ኣብቲ ጀኖሳይዳዊ ኲናት ዘጽነተን ሓይሊ ዝግበር ዘይመትከላዊ ወታደራውን ፖለቲካውን ጽምዶ ንትግራይ ዕዳ እምበር ጸጋ ኣይኮነን ኢለን ኣለዋ። ብኻልኣይ መዳይ ጉጅለ ህወሓት ኣባላት ሓይልታት ጸጥታን ብውልቀ ኣብ ፖለቲካ ዝነጥፉ ተጋሩ ይጨውን ይዕፍንን ኣሎ። ብፍላይ ነበር ላዕለዋይ ኣመራርሓ ሓይልታት ጸጥታ ትግራይ ብርጋዴር ጀነራል ጉዕሽ ገብረን ብርክት ዝበሉ ኣመራርሓን ኣባላትን ሓይልታት ጸጥታ ትግራይን ከምኡውን ነጠፍቲ ማሕበራዊ ሚድያን ኣብ ዝሓለፉ መዓልትታት ተጨውዮም እዮም ድሕሪ ምባል፣ እዞም ወገናት ክሳብ ሕዚ ናብ መጋባእያ ኣይቀረቡን፣ ዘለውሉ ቦታ እውን ኣይፍለጥን። ብምዃኑ ሕዚ ብዘለዉ ምዕባለታት እዚ ተግባር ጭውያ ናብ ነቲ ዘይመትከላዊ ጽምዶ ዝቃወሙ መራሕቲ ፖለቲካ ውድባት፣ ውልቀ መንቃሕቲ ማሕበራዊ ሚድያ፣ ኣመራርሓን ኣባላትን ጸጥታ፣ ካልኦት ነዚ ሓይሊ ዝቃወሙ ወገናትን ክቕጽል ምዃኑ ምርዳእ ክኢልና ኣለና። ብምዃኑ ኣብ ልዕሊ ጀነራል ጉዕሽ ገብረን ካልኦት ኣባላት ሓይልታት ጸጥታ ትግራይ ዝተፈጸመ ዓፈና ዕጡቓትን ሲቪላት ተቓለስትን ተጋሩ ኣብ ሰላማዊ ቃልሲ ዝነበረቶም ንእሽተይ ተስፋ ተወዲያ ናብ ብረታዊ ቃልሲ ከም መማረፂ ዘይብሉ መማረፂ ክወስዱን ንሕድሕድ ኲናት በሪ ዝኸፍት ሓደገኛ ተግባር ስለ ዝኾነ ብጽኑዕ ነወግዝ። ጀነራል ጉዕሽ ገብረን ካልኦት ዝተጨወዩ ኣባላት ሓይልታት ጸጥታ ትግራይን ብህጹጽ ክፍትሑ ድማ ንጽዋዕ። ካልኣይ፣ ምስ ሻዕብያ ዝግበር ዘሎ ጽምዶ ዝተሰመየ ናብ ኢድ ሻዕብያ ምእታው ትግራይ ማእኸል ኲናትን ዕግርግርን ዝገብር ሓደገኛ ምንቅስቓስ ደው ክብል ኣለዎ። ሳልሳይ፣ ብብርኪ ትግራይ ዝተጀመረ ዘተን ብኢድ ኣእታውነት ጉጅለ ህወሓትን ብኣተሓባባራይነት ግዝያዊ ምምሕዳርን ተኾሊፉ እዩ። ይኹን እምበር፣ ዝተሓላለኸ ጸገም ትግራይ ሕዚ እውን ብሓቋፋይ ዘተ እዩ ዝፍታሕ ዝብል ልዑል እምነት ኣለና። ብምዃኑ እውን ኩሎም ፖለቲካ ሓይልታት ትግራይ ብዘይ ቅድመ ኩነትን ብማዕርነትን ዝሳተፉሉ ዘተ ክግበር ኩሉ ወገን ጸቕጢ ክገብር ይግባእ ንብል። ራብዓይ፣ ጉጅለ ህወሓት ብሽም ጉድኣት ኲናት ተመዛበልቲ ወገናትን ካልኦት ክፋላት ሕብረተሰብን ካብ ህዝብና ብሓይሊ ክእክቦ ተሊሙ ዘሎ 6 ቢልዮን ብር ነቲ ብኲናት ዝዓነወ ቁጠባ ትግራይ መሊኡ ሕቑኡ ዝሰብር፣ ነቲ ብክባን ዕፅዋን ዝተሃሰየ ህዝብና ናብ ዝኸፍአ መከራ ዘእቱ፣ እዚ ኣውጫጭ ዕዳ ንጉስ ስለ ዝኾነ ደው ክብልን ህዝብና እውን ኣይኸፍልን ኢሉ ብሄራዊ እብያ ክገብርን ንጽዋዕ። እቲ ብሽም ወገናትና ክእከብ ተሓሲቡ ዘሎ ገንዘብ ንውግኣትን ተመዛበልትን ከም ዘይውዕል ብተደጋጋሚ ስለ ዝተራእየን ጉጅለ ህወሓት እውን ዘይእመን ምዃኑ ስለ ዘረጋገጸን እዚ ጉጅለ ዝገብሮ ዝኾነ ዓይነት ምትእኽኻብ ሃፍቲ ቅቡልነት የብሉን። ሓምሻይ፣ ንሕና ሽዱሽተ ውድባት ፖለቲካ ተኸታተልትን ቀጻልነትን ዘለዎም ቃልስታት ስለ ንገብር ህዝብና ቀጻሊ ኣብ ንገልጾ ፖለቲካዊ ቃልሲ ሓቢሩና ክቃለስ ንጽውዕ ብምባል መርገጺአን ኣፍሊጠን ኣለዋ። ኣዘዝቲ ትካላት ጸጥታን ድሕነትን ኤርትራ ኢዶም ከም ዝሃቡ ተገሊጹ። ላዕለዎት ሓለፍትን ኣባላትን ስለያ ኤርትራ ንመንግስቲ ኢትዮጵያ መረዳእታታት ኣሕሊፎም ይህቡ ምህላዎም ተሓቢሩ ኣሎ። ኣብ ፖለቲካ ምብራቕ ኣፍሪካ ብሕቡእነቱን ተኣማንነትን ዝፍለጥ መዋቕር ስለያ ኤርትራ ካብ ውሽጡ ይሽርሸር ከም ዘሎን ኣባላቱ ኣብ ጸጥታዊ መዋቕር ኢትዮጵያ እናተወሃሃዱ ይመጹ ከም ዘለዉ ሓድሽ ትንታነ ኣቃሊዖም። ሎሚ ብሆርን ሪቪው ንውሽጣዊ ምንጭታት ብምጥቃስ ኣብ ዘውጽኦ ጸብጻብ፣ እቲ ፍጻመ ሃንደበታዊ ውሳነ ዘይኮነስ ዝግበር ዘሎ ስርዓታውን ቅርጻውን ዳግመ ምትዕርራይ ስለያ ስዒቡ ከም ዝኾነ ይግለጽ ኣሎ። እቲ ኣብ ዝሓለፉ ዓመታት ብህግደፍ ዝተሃነጸ መዋቕር ጸጥታ ኣብ ምጥርጣርን ፍጹም ዘይተኣማንነትን ዝተመርኮሰ ፍጻመታት የርኢ ከም ዘሎ እቲ ጸብጻብ የረድእ። ቅድሚ ሕዚ ኣብ ኣዲስ ኣበባን ካልእ ከባቢታት ኢትዮጵያን ከምኡውን ኣብ ጎረባብቲ ሃገራትን ኤርትራን ዝንቀሳቐሱ ዝነበሩ ወከልቲ ስለያ ኤርትራ ሕዚ ኣቓልቦኦም ናብ ሃገራዊ ኣገልግሎት ስለያን ጸጥታን ኢትዮጵያ ይቕይሩ ኣለዉ ድማ ይብል። እዚ ኩነታት እዚ ንመንግስቲ ኢትዮጵያ ኣቓልቦን ውሽጢ ክርን ኣካላት ጸጥታ ኤርትራ ክቆጻጸርን ዕድል ሂብዎ ከም ዘሎ ዝሕበር ዘሎ ኮይኑ፣ ምንጭታት ከም ዘመላኽትዎ ምስ ፕረዚደንት ኢሳያስ ኣፈወርቂ ቅርበት ዘለዎም ፖለቲካውን ወታደራውን ዓንኬላት ዝርከቡ ላዕለዎት ሰበ ስልጣን ከይተረፉ እቲ ስርዓት ንምቕያር ዝኾነ ይኹን ተኣማንነት ዘለዎ ጻዕሪ ንምድጋፍ ድልውነቶም ብምግላጽ ሚስጥራዊ መልእኽቲ ናብ ሰበ ስልጣን ኢትዮጵያ ክሰዱ ጸኒሖም እዮም። እዞም ሰበ ስልጣን እዚኣቶም ምእላይ እቲ ፕረዚደንት ንሃገር ንምድሓን ዝተረፈ እንኮ ኣማራጺ ገይሮም ከም ዝርእይዎ እውን ይንገር። እዚ ናይ ሓበሬታን ስለያን ዓብላልነት ኣብታ ሃገር ናይ ምእታው ዓቕምን እኳ እንተሃሎም፣ ኢትዮጵያ ክሳብ ሕዚ ንፕረዚደንት ኢሳያስ ንምእላይ ቀጥታዊ ስጉምቲ ካብ ምውሳድ ተቖጢባ ኣላ። ኢትዮጵያ ዞባዊ ሕምስምስ ከይፍጠርን ቀጥታዊ ምትእትታው ዘስዕቦ ጂኦፖለቲካዊ ወጻኢታት ብምስጋእ ነዚ ስጉምቲ ካብ ምውሳድ ከም ዝተቖጠበት እቲ ጸብጻብ ይሕብር። ንኢትዮጵያ ኤርትራውያን ሓለፍቲ ጸጥታ ምቕባል ሓይሊ ሰብ ምርካብ ጥራሕ ዘይኮነስ፣ ንስትራቴጂታት መርበባት ምክትታልን ዶክትሪንን ውሽጣዊ ድሕነትን ዒላማ ብምግባር ስለያዊ ስነ ጥበብ ኣስመራ ምውሳድ ምዃኑ እቲ ጸብጻብ ይገልጽ። እቲ ዝዓበየ ኣጽዋር ኤርትራ ዝነበረ ሚስጥር ምሕላው ሕዚ ግን ብስግኣት ዝረአ መዋቕር ኮይኑ ከም ዘሎ ይሕበር ኣሎ። እቲ ጸብጻብ ወሲኹ፣ እዚ ጉዳይ ዝያዳ ብሚስጥር ብዝተተሓዘ መጠን ኣብ ልዕሊ መንግስቲ ኤርትራ ዝፈጥሮ ስነ ኣእምራዊ ጸቕጢ ዝዓበየ ምዃኑ ብምግላጽ፣ ንነፍሲ ወከፍ እሙን ዝበሃል በዓል መዚ ድርብ ወኪል ምዃኑ ክጥርጥር ይገብሮ። ምትእምማን ምስ ዝሽርሸርን ውሽጣዊ ምትእምማን ምስ ዝጠፍእን ሓይሊ መንግስቲ ናብ ቲያትር ይቕየር ይብል እቲ ብሆርን ሪቪው ዝወጸ ጸብጻብ። እቲ ጸብጻብ ወሲኹ፣ ቀርኒ ኣፍሪካ ሕዚ ብዘረባን ኣዋጃትን ዝካየድ ኲናት ዘይኮነስ ናብ ካሊእ ምዕራፍ ይኣቱ ከም ዘሎ ይድምደም። ኣብ ቀረባ እዋን ሓደ ወጻእተኛ ተመራማርን ክኢላን ዓለምለኻዊ ዝምድናታትን ፖለቲካ ናብ ኤርትራ በጺሑ ድሕሪ ምምላሱ ቁጥዐ ፈጢሩ ምንባሩ ይፍለጥ እዩ። እቲ ናብ ኤርትራ ምብጻሕ ዘካየደ ተመራማርን ክኢላን ዓለምለኻዊ ዝምድናታት ንጉዳይ ምድላው ኲናት ኢትዮጵያን ኤርትራን ብዝምልከት ካብታ ሃገር ምስ ተመለሰ ዘውጽኦ ንትዕዝብትታቱ ዘጠቓለለ ትንተና ግን ንሰብ መዚ ኤርትራ ኣቖጢዑ ኣሎ። ዶክተር ዊልያም ጎርላይ ኣብ ሓደ ናጻ ማዕኸን ዜና ዘስፈሮ ጽሑፍ ብቐንዱ ናብቲ ኣብ ቀርኒ ኣፍሪካ ኣንጸላልዩ ዘሎ ደበና ኲናት ዘተኮረ እዩ። እንተኾነ ግን እግረ መንገዱ ንህልው ኩነታት ኤርትራን ሓድሽ ኲናት ኣብታ ሃገር ከስዕቦ ዝኽእል ጽልዋን ብምድህሳስ ዘቕርቦ ትሕዝቶ ካብ መንግስቲ ኤርትራ ሰፊሕ ግብረ መልሲ ተዋሂብዎ ኣሎ። ኣብ መወዳእታ ናይቲ ዝሓለፈ ዓመት ናብታ ሃገር ዝበጽሐ ጎርላይ ሓተትኡ በቲ ዘዛርብ ዘሎ ጉዳይ ቀይሕ ባሕሪ ድሌታትን ሃቐነታትን ኢትዮጵያ እዩ ዝፍለም። ኣብ ቀይሕ ባሕሪ ጂኦፖለቲካዊ ረስኒ ይዓርግ ኣሎ ዝበለ እቲ ኣብ ኣውስትራልያዊ ዩኒቨርሲቲ ሞናሽ ተሓጋጋዚ ፕሮፌሰር፣ እታ ንኤርትራዊት ወደብ ዓሰብ ይግበአኒ ትብል ዘላ ኢትዮጵያ፣ ነታ ደቃ ጎረቤታ ኤርትራ ተፈራርሓላ ብምባል እዩ ንጠንቂ ናይቲ ስግኣት ኣስፊርዎ ዘሎ። መራሕቲ ኢትዮጵያ ኣብ ዝሓለፉ ዓመታት ዘበገስዎ ጉዳይ መሰል ተጠቃምነትን ዋንነትን ኣፍደገ ባሕሪ ኣብ መንጎ ኣዲስ ኣበባን ኣስመራን ከቢድ ወጥሪ ኣስዒቡ ምህላዉ ይፍለጥ እዩ። ኢትዮጵያ ጉዳይ ኣፍደገ ባሕሪ ብፍላይ ኣብ ገማግም ቀይሕ ባሕሪ ናይ ህላወን ሉዓላውነትን ሕቶ ምዃና እያ ትምጉት። ብወገን ሰብ መዚ ኤርትራ ክወሃብ ዝጸንሐ ነዚ ዝኹንን ተኸታታሊ መግለጽታት ድማ ጎስጓሳት ኢትዮጵያ ኣዋጅ ኲናት ምዃኑ የጠንቅቕ። ብትዕዝብቱ ነበርቲ ኣስመራ ብዛዕባ እቲ ዘንጸላሉ ዘሎ ሓደጋ እኹል ኣፍልጦ ከም ዘይብሎም ብምግላጽ፣ ርእይቶታቶም ክህቡ ናጽነት ከም ዘይብሎም ይጠቅስ። ኣብ ጎደናታት ናይታ ኣብዚ ቀረባ እዋን ዝበጻሕክዋ ርእሰ ከተማ ኤርትራ ዝኾነት ኣስመራ፣ ግብረ መልሲ ህዝቢ ዕቡስ እዩ። ሚድያ ኣብ ትሕቲ ፍጹም ምቁጽጻር መንግስቲ ዝኣተወ እዩ። ስለዚ ብዛዕባ እቶም ምዕባለታት ዝፈልጡ ኣዝማሪኖታት ብዙሓት ከይኮኑ ይኽእሉ። ዋላ እኳ ኤርትራውያን ተቐበልቲ ጋሻን ካብ ጽምዶ ድሕር ዘይብሉን ኮይኖም እንተረኸብክዎም፣ ኣብ ትሕቲ እቲ ኣብ ኣፍሪካ ኣዝዩ ጨቋኒ ምሕደራ እዮም ዝርከቡ። ስለዚ ብዛዕባ ፖለቲካ ክዛረቡ ዝደፍሩ ውሑዳት እዮም ይብል ዶክተር ጎርላይ። እቲ ሓደ ካብቶም ኣብ ኣህጉር ኣፍሪካ ዲሞክራሲያውን ቁጠባውን ለውጢ ከምጽኡ እዮም ተባሂሎም ብኣሜሪካዊ ምምሕዳር ቢል ክሊንተን ዝተናእዱ መራሕቲ ሓደ ዝነበረ ፕረዚደንት ኢሳያስ ኣፈወርቂ፣ ደባዊ ኲናት ኢትዮ ኤርትራ ኣብ 1998 ድሕሪ ምውልዑ ዝብድህዎ መራሕትን ተቓወምትን ከምኡውን ጋዜጠኛታት ብምእሳር ናብ ምልኪ ገጹ ከም ዘምርሐ እዩ እቲ ኣብ ዘ ኮንቨርሴሽን ዝተባህለ ማዕኸን ዜና ዘውጽኦ ትንተና ዘመላኽት። ኢሳያስ ህዝቢ ማእኸል ፖለቲካ ኤርትራ ክገብር ልዑል ተስፋ ነይሩ። ከምዚ ዓይነት ተስፋ ግን መሰረት ኣይነበሮን። ግዱድ ሃገራዊ ወታደራዊ ኣገልግሎት እውን ነታ ሃገር ንምቁጽጻር ከም መሳልል ከም ዝተጠቐመሉ ይሙግት። ድሕሪ ደባዊ ኲናት ናብ ገደብ ኣልቦ ዝተቐየረ ሃገራዊ ኣገልግሎት ቀንዲ ጠንቂ ዋሕዚ ኣማኢት ኣሽሓት ኤርትራውያን ስደተኛታት ኮይኑ ይርከብ። ጽልዋ ምልካዊ መግዛእቲ ንበጻሒ ንጹር እዩ። ኣብ መላእ እታ ሃገር ቅሉዕ፣ ምናልባት እውን ዘስግእ ወታደራዊ ህላወ ኣሎ። ንድኹም ምሕደራ ዘቃልሕ ምልክታት እውን ኣብ ፈቐዶ ይርከብ። ምስ ኢትዮጵያ ተፈጢሩ ዘሎ ወጥሪ ኣብ ግምት ብምእታው ወታደራዊ ድልውነትን ሃገራዊ ሓድነትን ኣድላይ ምዃኑ ሓደ ኤርትራዊ ተዛሪቡኒ ይብል እቲ ንታሪኽ መግዛእትን ተጋድሎን ንናጽነት ኤርትራ ዝተንከፈ ትንተና። ውሽጣዊ ማሕበራዊ ጥምረት ህዝቢ ከም ዘሎ ዝመስከረ እቲ ፕሮፌሰር፣ ኤርትራ በዚ ዘላቶ ሓድሽ ኲናት ክትጻወር ከም ዘይትኽእል እዩ ዝእምት። ኲናት እንደገና እንተተወሊዑ ውጽኢቱ እንታይ ከም ዝኸውን ንጹር ኣይኮነን። ኣብዚ ግዜ እዚ ኤርትራ ግብረ መልሲ ንምሃብ ብዝግባእ ኣይተቐረበትን። ህዝባ ድማ ደጊሙ ክሳቐ እዩ። ኤምባሲ ኤርትራ ኣብ ኣሜሪካ ኣብ ዝሃቦ ምላሽ፣ ንትንታነ ናይቲ ናብታ ሃገር በጺሑ ዝተመለሰ ተመራማሪ ዘለዎ ነቐፌታን ተቓውሞን ገሊጹ እዩ። ዋና ኣዛዚ ሰራዊት ኣብ ዓፋር ከም ዝኣተወ ተፈሊጡ። ካብ ምክልኻል ሰራዊት ጅቡቲ ኣዛዚ ምዕራብ እዚ ዝኾነ ጀነራል ምስ ኣዛዚ ምብራቕ እዚ ሰራዊት ኢትዮጵያ ንምርኻብ ናብ ክልል ዓፋር ከተማ ሰመራ ኣትዩ ኣሎ። ቅድሚ ሰሙን ኣብይ ኣሕመድ ጅቡቲ ብምኻድ ምስ ፕረዚደንት እስማዒል ዑመር ጊሌህ ተራኺቡ ምንባሩ ይዝከር። ኤርትራን ጅቡትን ኣብ ከባቢ ጎቦ ሙሳ ዓሊ ምስሕሓብ ከም ዘለወን ይፍለጥ እዩ። ጎቦ ሙሳ ዓሊ ኤርትራ፣ ጅቡቲ፣ ኢትዮጵያ ዘራኽብ ኣገዳሲ ቦታ እዩ። 2021 ሜትሮ ካብ ጽፍሒ ባሕሪ ብራኸ ኣለዎ። ስለዚ ኢትዮጵያን ጅቡትን እንታይ ይመኻኸሩ ኣለዉ? ብወገን ኤርትራ ሻቕሎት ዝፈጥር ጉዳይ ምዃኑ ይሕበር። ንላዕለዎት መራሕቲ ኢትዮጵያ ናይ ምቕባል ፕሮቶኮል ብምጥሓስ ንዕቐት ከም ዘርኣየት ዝግለጸላ ጅቡቲ፣ ኣብ ዝሓለፈ ሰሙን ኣብ ክልል ዓፋር ወረዳ ኤሊዳራር ጣብያ ላይ ገዋሃና ገበልቲ ቀበሌ ወረዳ ኣሊዳኣር ኣብ ዝተባህለ ቦታ ኣብ ዝነብሩ ንጹሃት ሰላማውያን ሰባት ብሰብ ኣልቦ ነፋሪት መጥቃዕቲ ኣካይዳ ነይራ። ክሳብ ሕዚ ዝተረኸበ ሓበሬታ ብሰንኪ እቲ መጥቃዕቲ ሰለስተ ሰላማውያን ሰባት ብኸቢድ ቆሲሎም ኣለዉ ተባሂሉ እዩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ ፕረዚደንት ጅቡቲ እስማዒል ዑመር ጊለን ኣብ መንጎ ክልቲአን ሃገራት ዘሎ ዝምድናን ከምኡውን ኣብ ጂኦፖለቲካዊ ጉዳያት ምትሕብባሮም ዘሐይልሉ መንገድታትን ምዝታዮም ተገሊጹ ነይሩ። ኣብይ ኣሕመድ ብርክት ዝበሉ ሰበ ስልጣን ሃገሩ ኣኸቲሉ ብሰንበት ናብ ጅቡቲ ኣብ ዝኣተወሉ እስማዒል ዑመር ጊለ ተቐቢልዎ። ክልቲኦም መራሕቲ ኣብ ዘተኦም ዞባዊ ሰላም ጸጥታን ከምኡውን ክልታዊ ምትሕብባር ንምጥንኻር ዝሕግዙ መንገድታት ብፍላይ ድማ ኣብ ንግዲ፣ ሎጂስቲክስን ልምዓትን ዘተኮረ ዝርርብ ከም ዘካየዱ ተሓቢሮም። እቲ ዑደት ድሕሪ እቲ ኣብ መንጎ ጅቡትን ግብጽን ዝተገብረ ስምምዕ ልምዓትን ጸዓትን ወደብ ዶራሌ ዝካየድ ዘሎ ኮይኑ፣ ኣብ መንጎ ካይሮን ኣዲስ ኣበባን ኣብ ሩባ ኣባይ ብዘሎ ግድብ ህዳሴ ኢትዮጵያ ነዊሕ እዋን ዝጸንሐ ወጥሪ ኣብ ግምት ብምእታዉ ኣቓልቦ ስሒቡ ይርከብ። ልዕሊ 95 ሚእታዊ ንግዳዊ ንጥፈታት ኣብ ጅቡቲ እትምርኮስ ኢትዮጵያ፣ ካብ 2023 ጀሚራ ኣፍደገ ባሕሪ ንምውናን ብዝተፈላለየ መንገድታት ትሰርሐሉ ብምህላዋ ዞባዊ ወጥሪ ፈጢሩ ይርከብ። ጅቡቲ ኣብ ጥቅምቲ 2025 ምስ ተርሚናል ኣፍደገ ቀይሕ ባሕሪ ስዑዲ ዓረብ ን30 ዓመታት ዝጸንሕ ስምምዕ ብምፍራም፣ ነቲ ወደብ ንምንቅስቓስን ንምምዕባልን ውዕል ኣትያ እያ። ድሕሪ እቲ ብሰንበት ኣብ ጅቡቲ ዝተኻየደ ዑደት ላዕለዎት ሰበ ስልጣን ኢትዮጵያ ስዒቡ፣ ሎሚ መጥቃዕቲ ድሮን ኣብ ክልል ዓፋር ዘካየደት ጅቡቲ፣ ምኽንያት እቲ መጥቃዕቲ ዝገልጽ ንጹር ሓበሬታ እኳ እንተዘየላ፣ ገለ ሓበሬታታት ግን ኣብ ልምምድ ብሰንኪ ዝተፈጠረ ቴክኒካዊ ጸገም ምዃኑ ይሕብር። ነቲ መጥቃዕቲ ድሮን ስዒቡ ክሳብ እዚ ዜና ዝተዋደደሉ ሰዓት ካብ ወገን ኢትዮጵያ ክልል ዓፋር ኮነ ካብ ወገን ጅቡቲ ዝተዋሃበ ዕላዊ መብርሂ የለን። ኣብ ደቡብ ኢትዮጵያ ጽዑቕ መጥቃዕቲ ነፈርቲ ከም ዝተጀመረ ተገሊጹ። ሓይሊ ኣየር ሱዳን ዳግማይ ኣብ ደቡብ ኢትዮጵያ መጥቃዕቲ ነፈርቲ ተካይዶም። ብኩሉ ግንባራት መጠነ ሰፊሕ መጥቃዕቲ ከፊቶም ዘለዉ ሰራዊት ሱዳን ሎሚ ወጋሕታ ኣብ ደቡብ ኢትዮጵያ ትርከብ ቀንዲ መተሓላለፊት ኣጽዋርን ድሩዓት ዝኾነት ስፍራ ሓይሊ ኣየር ሱዳን መጠነ ሰፊሕ መጥቃዕቲ ኣየር ፈጺሞም። ቅድሚ ሰሙን ብተመሳሳሊ ሰራዊት ሓይልታት ሱዳን ብደቡብ ኢትዮጵያ ኣብ ዞባ ሰማያዊ ኒል ብወታደራዊ ስርሒት ሓያለ መኻይን ሓይልታት ቁልጡፍ ደገፍ ከም ዘዕነዋ ዝተፈላለያ ማዕኸናት ዜና እታ ሃገር ሓቢረን እየን። ጀነራል ኮማንድ ሰራዊት ሱዳን ዘውፅኦ መግለጺ ኣብ ከባቢ ሰማያዊ ኒል ኣርባዕተ ዋንነት ሓይልታት ቁልጡፍ ደገፍ ዝኾና ወታደራዊ መኻይን ከም ዝዓነዋን ኣብቲ ስርሒታት ብዓሰርታት ዝቑጸሩ ተዋጋእቲ እቲ ሓይሊ ከም ዝሞቱ ወይ ከም ዝቖሰሉ ሓቢሮም። እቲ ዝተፈጸመ ስርሒት ኣብ ዞባ ደቡባዊ ምብራቕ መስመር ሱዳን ኣብ ጥቓ ዶብ ኢትዮጵያ ምዃኑ ተገሊጹ ኣሎ። ብመሰረት ጸብጻብ ሰራዊት ሱዳን ኣብ ኣውራጃ ኮርዶፋን ዝተኻየደ ስርሒታት 56 ወታደራዊ መኻይን ከም ዝዓነዋን ኣብ ልዕሊ ብርክት ዝበሉ እቲ ሓይሊ ድማ ከቢድ ጉድኣት ከም ዘጋጠመን ክገልጽ እንከሎ፣ ኣብ ዞባ ዳርፉር ድማ ተወሳኺ 47 መኻይን ከም ዝዓነዋ ኣብሪሁ እዩ። ክቡራትን ክቡራንን ቤተሰብ ኣፎት ሚድያ፣ ነሳት ዝተዋደዱ ዋና ብዛዕባታት ኣቕሪብና ክንቢትና ስለተከታተሉና ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ሚድያ ኩኑ። ሰሰናይ ንምነ።